ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤር ቲቪ? ንሎሚ ሓሙስ 12 ጥቅምቲ ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድምን ምሳኻትኩም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍልም። ኣመሓዳሪ ዞባ ደቡባዊ ቀይሕ ባሕሪ ተራ ኮም ኣብ መደባት ልምዓት ንምዕዛዝ ዝሕግዝ ርክባት ኣካይዱ። ኣብ ንኡስ ዞባ ዓዲ ቀይሕ ኣፍልጦ ኣብ መሰላት ቆልዑን ሳዕቤናት መርዓ ትሕቲ ዕድመን ንምዕባይ ጎስጓሳት ይካየድ ኣሎ። ሃማደኤ ጨንፈር ሽወደን መንፈቓዊ ዋዕላ ብምክያድ ንጥፈታቱ ገምጊሙ። ኣብ ዜናታት ወጻኢ፣ ተቐናቐንቲ ሰልፍታት እስራኤል ግዝያዊ ናይ እዋን ኲናት ልፍንታዊ መንግስቲ መስሪቶም። ኣሜሪካ ንዩክሬን 200 ሚልዮን ዶላር ዝግመት ተወሳኺ ወተሃደራዊ ደገፍ ከም እትገብር ኣፍሊጣ። መንግስቲ ኒጀር ላዕለወይቲ ተጸዋዒት ሕቡራት ሃገራት ካብ ሃገሩ ክትወጽእ ኣዚዙ። ዝርዝር ዜና። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንሳይ ተራ ኮም ኣብ መደባት ልምዓት ንምዕዛዝ ዝሕግዝ ርክባት ኣካይዱ። ካብ 3 ክሳብ 6 ጥቅምቲ ኣብ ፈረር ኢጎሮሊ፣ ዓዳይሉ፣ ሓመርቲ፣ ራን ጢዖን ኣብ ዝበጽሓሉ ኣምባሳደር መሓመድ ስዒድ ብህዝብን ሓይልታት ምክልኻልን ዝተሰርሐ ተወሳኺ መምሃሪ ክፍልታት፣ ንቑጣታት ሕክምና፣ ከምኡ እውን ቅናታዊ ዛላታትን ከትርታትን ተዓዚቡን መብርሂ ተዋሂብዎን። ንተበግሶ ኮምን ኣበርክቶ ሓይልታት ምክልኻልን ዘሞገሰ ኣምባሳደር መሓመድ ስዒድ ማንታይ፣ መስርሕ ጽገና ትካላት ትምህርቲ ክቀላጠፍ ኣዘኻኺሩ። ኣብ መወዳእታ ድማ ብምምሕዳር ከባቢ ኣዩመን ዝተሰርሐ ቅናታዊ ዛላታትን ከትርታትን ድሕሪ ምዕዛብ፣ ኣብ ምዕቃብ ሓመድን ማይን ጽገና መገብቲ ጽርግያታትን ዝረአ ዘሎ ተሳትፎ ህዝቢ ክዓዝዝ ተላብዩ። ናብ ካልእ ዜና ምስ ንሰግር፣ ኣብ ንኡስ ዞባ ዓዲ ቀይሕ ካብ 9 መስከረም ጀሚሩ ኣፍልጦ ሕብረተሰብ ኣብ መሰላት ቆልዑን ሳዕቤናት መርዓ ትሕቲ ዕድመን ኣብ ምዕባይ ዘተኮረ ጎስጓሳት ኣብ ሽዱሽተ ምምሕዳራት ከባቢ ይካየድ ኣሎ። እዚ ኣብ ሃዳሙ፣ ሓይነባ፣ ሕሽምለ፣ ዑናቡርን ተኹንዳዕን ማእለውያን ዝተኻየደ መደብ ብቐንዱ ኣፍልጦ ወለዲ ክብ ብምባል ስንክልና ዘለዎም ቆልዑ ኩሉ መሰላቶም ክኽበርን ናይ ትምህርቲ ዕድል ክረኽቡን ዝዓለመ እዩ። ሓላፊ ቤት ጽሕፈት ዕዮን ማሕበራዊ ድሕነትን ወይዘሮ መድሃኒት ግርማይ፣ ቆልዑ ካብ ኣድልዎ ነጻ ኮይኖም ናይ ምንባርን ምምዕባልን ከምኡ እውን ሓሳባትካ ብነጻ ናይ ምግላጽ መሰላቶም ክኽበር ብምዝኻር፣ ክብሪ መዝገብ ካብ መሰረታዊ መሰላት ደቂ ሰብ ስለ ዝኾነ፣ ቆልዑ ምስ ተወልዱ እዚ ኣገዳሲ ሰነድ እዚ ንኽህልዎም ወለዲ ዕቱባት ክኾኑ ምዒዳ። ብዘይካዚ ሃሳይ ልምድታት ብሓፈሻ ሳዕቤናት መርዓ ትሕቲ ዕድመን ምኽንሻብ ደቂ ኣንስትዮን ድማ ብፍላይ ዘብርሀ ጽሑፋትን መብርሂታትን ብክኢላታት ቀሪቡ። ተሳተፍቲ ብወገኖም ብሰንኪ ትሑት ንቕሓት ካብ ገዛ ዘይወጹ ዘለዉ ስንኩላን ቆልዑ ናይ ትምህርቲ ዕድላት ንክረኽቡ ብውህደት ክስራሕ፣ መርዓ ትሕቲ ዕድመ ንምውጋድ ድማ ተሪር ሕግታት ክተኣታቶን ክትግበርን ተላብዮም። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ድማ፣ ግቡእ ናብዮት ቆልዑ ሓላፍነት ናይ ነፍሲ ወከፍ ዜጋ ስለ ዝኾነ፣ ኩሉ ኣካል ሕብረተሰብ ክከናኸኖምን ክሕብሕቦምን፣ ተሓቢእካ ዝግበር ክሽቦ ደቂ ኣንስትዮ ደው ንኽብል ድማ፣ ተራ ጸለውቲ ኣካላት ክሕይል ኣዘኻኺሩ። እዚ ጎስጓሳት እዚ ኣብ ዝተረፈ 15 ምምሕዳራት ከባቢ ክቕጽል እዩ። ሃማደኤ ጨንፈር ሽወደን ብ30 መስከረምን 1 ጥቅምትን ኣብ ከተማ ኡምዮ ኣብ ዘካየዶ መንፈቓዊ ዋዕላ ንጥፈታቱ ብምግምጋም ኣብ መጻኢ መደባት ዘትዩ። ኣብቲ ኣካየድቲ ኣካላት ንኡስ ጨናፍር ዝተረኸባሉ ዋዕላ ኣደ መንበር ጨንፈር ሽወደን ወይዘሮ ሳባ ተኽለ ብዛዕባ ህሉው ኩነታት ንኡስ ጨናፍር ከምኡ እውን ኣብ ቀዳማይ ፍርቂ 2023 ዝተመዝገበ ዓወታትን ዘሎ ብድሆታትን መብርሂ ሂባ። ብድሕሪ እዚ ተሳተፍቲ ጸብጻብ ንኡስ ጨናፍርን ቁጠባዊ ኩነታትን ሰሚዐንን ብዕምቆት ዘትየናሉን። ሓላፊ ህዝባውን ኮማውን ጉዳያት ኤምባሲ ኤርትራ ኣብ ሃገራት ስካንዲኔቭያ ኣቶ ሲራክ ባህልቢ ብማንዛ ኣብ ዝገበሮ ተሳትፎ ንህልው ኩነታት ኣብ ሽወደን ዝነብሩ ዜጋታትን ተረኦም ኣብ ሃገራዊ መደባት ሰፊሕ መብርሂ ሂቡን ንዘቕረበሉ ሕቶታት መሊሱን። ኣብ መወዳእታ ጥዕናዊ ኣስተምህሮ ብዛዕባ ሕማም ካንሰር ማህፀንን ሓዳስ ተንቀሳቓሲት መመርመሪት ማሽንን ከም ዘቕረበ ካብቲ ቦታ ዝበጽሓና ሓበሬታ ኣፍሊጡ። ኣብ ንኡስ ዞባ ሃበሮ ተሳታፍነት ኣብ መኣዲ ትምህርቲ ኣብ ኩሉ ደረጃታት ዕቤት ከም ዘርኣየ ተገምጊሙ። ወኪል ኤሪና ዑስማን ማሕሙድ ዝለኣኾ ትሕዝቶ መልክዕ ጸብጻብ ተዳልዩ ኣሎ። ዳናይት ገብረሂወት ከተቕርቦ እያ። ኣብ ንኡስ ዞባ ሃበሮ ተሳታፍነት ኣብ መኣዲ ትምህርቲ ብማእከላይ ገምጋም ብ19 ሚእታዊት ከም ዝዓበየ ብ6 ጥቅምቲ ኣብ ዓሪታይ ኣብ ዝተኻየደ ገምጋም ዓመተ ትምህርቲ 2022-2023 ተገሊጹ። ሓላፊ ትምህርቲ ኣብቲ ንኡስ ዞባ መምህር ዓሊ ዓበ ኣብ ዝሃቦ ሓበሬታ፣ ምስ ዓመተ ትምህርቲ 2021-2022 ክነጻጸር እንከሎ፣ ብዝሒ ተምሃሮ ኣብ መባእታ ብ15 ሚእታዊት፣ ኣብ ማእከላይ ደረጃ ብ23 ሚእታዊት፣ ኣብ ካልኣይ ደረጃ ድማ ብ19 ሚእታዊት ክብ ከም ዝበለ ኣብሪሁ። ኣብዚ ዝተጠቕሰ ዓመት ስሩዕ ትምህርቶም ካብ ዝተኸታተሉ 3925 ደቂ ኣንስትዮ ዝርከብኦም 8488 ተምሃሮ፣ መጠን ምሕላፍ 85.7 ሚእታዊት ክኸውን እንከሎ፣ 2.9 ሚእታዊት ብዝተፈላለየ ምኽንያት ከም ዘቋረጹ መምህር ዓሊ ብተወሳኺ ሓቢሩ። ተሳተፍቲ ኣብ ዘካየድዎ ዘተ፣ ዘይምጥርናፍ ዓድታት ካብ ቀንዲ ጸገማት መስርሕ ምምሃርን ምስትምሃርን ይኸውን ስለ ዘሎ ብዕቱብ ክስርሓሉ፣ ዓቕምን ተገዳስነትን መምህራን ንምዕባይ ስልጠናታት ክውደብ፣ ምድንጓይ ናውቲ ትምህርቲ ኣቓልቦ ክወሃቦ፣ ተሳትፎ ኮም ኣብ ጽገና ትሕተ ቅርጺ ኣብያተ ትምህርቲ ድማ ክሕይል ተላብዮም። ሓላፊ ጨንፈር ሚኒስትሪ ትምህርቲ ዞባ ዓንሰባ መምህር ክፍላይ ዓንደሚካኤል ድማ፣ እቲ ገምጋም ኣብ ዝሓለፈ ዓመት ዝተራእየ ጸገማት ብምልላይ ቅልጡፍ ፍታሕ ንምንዳይ ከም ዝሕግዝ ብምጥቃስ፣ ነዚ ክውን ንምግባር ብውህደት ክስራሕ ኣዘኻኺሩ። ኣመሓዳሪ ንኡስ ዞባ ሃበሮ ኣቶ ፍትዊ ገብረመስቀል ብግድኡ፣ ቆልዑ ኣብ ምዱብ ግዜኦም ትምህርቶም ክጅምሩን ክሳብ ዝለዓለ ደረጃ ዝበጽሑ ምትብባዕ ክግበረሎምን ተላብዩ። ኣብቲ ንኡስ ዞባ ካብ መውዓሊ ህጻናት ክሳብ ካልኣይ ደረጃ ዘምህራ 23 ኣብያተ ትምህርቲ ክህልዋ እንከለዋ፣ ብተወሳኺ ትሽዓተ ኮማዊ መውዓሊ ህጻናት፣ 13 ነቑጣታት ዓርዮትን ሸውዓተ ነቑጣታት ምጥፋእ መሃይምነትን ኣለዋ። ኣብ ንኡስ ዞባ ጊንዳዕ ብተሳትፎ ኣስታት 10,000 ጉልበት ሰብ ኣብ 15 ምምሕዳራት ከባቢ ኣድማዒ ወፈራታት ምዕቃብ ማይን ሓመድን ይሰላሰል ኣሎ። ኣመሓዳርቲ ንኡስ ዞባ ኣቶ ዑመር ያሕያ ምስ ወፋሮ ኣብ ዘካየዶ ርክብ፣ እቲ ምስራሕን ምጽጋን ዛላታትን ከትርታትን፣ ምጽጋን መገብቲ ናይ ሓመድ ጽርግያታት፣ ከምኡ እውን ምውጋድ ወረርቲ ኣግራብ ዘጠቓልል ዕማም፣ ኣከባቢ ኣብ ምርጋእን ትሕተ ባይታዊ ማይ ኣብ ምህብታምን ዓቢ ኣስተዋጽኦ ስለ ዘለዎ ብቐጻሊ ክካየድ ተላብዩ። በቲ ብኣላይነት ክኢላታት ሕርሻን ኣባላት ህዝባዊ ሰራዊት እናተመርሐ ዝዕመም ዘሎ ማእቶታዊ ንጥፈታት፣ ዛጊድ ኣብ 17 ምምሕዳራት ከባቢ ልዕሊ 68,000 ሜትሮ ኩቦ ከትርታትን 521,000 ሜትሮ ቅናታዊ ዛላታትን ከም ተሰርሐ ዝሓበረ ሓላፊ ቤት ጽሕፈት ሕርሻ ኣብ ንኡስ ዞባ ጊንዳዕ ኣቶ ተስፋጋብር ጸጋይ፣ ኣብ ምምሕዳራት ከባቢ ማይ ሓባር፣ ለዓይተንን ባትካላን መትከል ኣቤትን ብተወሳኺ ምኹዓት ጎዳጉዲ፣ ምስራሕ ካናታትን ምዝርጋሕ ሻምብቆታት ከም እተተግበረ ገሊጹ። ወፋሮ ብጊዲኦም እቲ ዓመት መጸ ዘካየድዎ ማእቶታዊ ወፈራታት ርኡይ ውጽኢት ይረኽብሉ ብምህላዎም ተሳትፎኦም ብዝለዓለ ከም ዝቕጽልዎ ኣረጋጊጾም። ዝስዕብ ዜናታት ወጻኢ ክኸውን፣ ዝኸበርኩም ተዓዘብቲ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ ስለ ምክትታልኩም ኣዝየ የመስግን። ዜና ወጻኢ። ቀዳማይ ሚኒስተር እስራኤል ቤንያሚን ናታንያሁ መራሒ ቀንዲ ተቃዋሚ ሰልፊ ቤኒ ጋንትዝን ብ11 ጥቅምቲ ግዝያዊ ናይ እዋን ኲናት ልፍንታዊ መንግስቲ ብምስራት ካቢነ መዚዞም። እቲ ልፍንታዊ መንግስቲ ብቐዳምነት ነቲ ኣብ ልዕሊ ሓማስ ዝተኣወጀ ኲናት ንምዕዋት ከም ዝዓዩ ተሓቢሩ። እዚ ዝግለጽ ዘሎ፣ እስራኤል ኣብ ልዕሊ ወሽመጥ ቓዛ ተካይዶ ንዘላ ደብዳብ ብዝሓየለ መልክዑ ብምቕጻል፣ መጠን ህልቂት በርጌስ ፍልስጤማውያን ወሲኹ ከም ዘሎ ኣብ ዝቃልሓሉ ዘሎ እዩ። ብመሰረት ጸብጻባት፣ ቁጽሪ ናይቶም ብመጥቃዕትታት እስራኤል ህይወቶም ዝሰኣኑ ነበርቲ ቓዛ ናብ ልዕሊ 1200 ክብ ክብል ከሎ፣ ልዕሊ 5300 ድማ ከም ዝቖሰሉ ተሓቢሩ። ውድብ ሕቡራት ሃገራት ኣብ ዘውጽኦ መግለጺ፣ ዛጊድ ብደብዳብ እስራኤል 11 ሰራሕተኛታቱ ከም ተቐትሉ ኣፍሊጡ ኣሎ። ሓማስ ብዘካየዶ መጥቃዕትን ደብዳብ ሮኬትን ድማ 1300 እስራኤላውያን ክቕተሉ ከለዉ፣ ኣስታት 3000 ድማ ቆሲሎም። ፕረዚደንት ቱርኪ ረሲፕ ጣይብ ኤርዶጋን ብ11 ጥቅምቲ ኣብ ዝሃቦ ጋዜጣዊ መግለጺ፣ እስራኤል ኣብ ልዕሊ ወሽመጥ ቓዛ ተካይዶ ዘላ ቀጻሊ ደብዳብ ዘይተመጣጣኒ ስጉምቲ ምዃኑ ብምሕባር፣ ካብ ጃምላዊ ህልቂት ፈሊኻ ከም ዘይረአ ገሊጹ። እዚ ከምዚ ኢሉ እንከሎ፣ ሰለስተ መዓልቲ ቅድሚ እቲ ብ7 ጥቅምቲ ፍልስጤማዊ ምንቅስቓስ ሓማስ ዘካየዶ መጥቃዕቲ፣ መንግስቲ ግብጺ ንመንግስቲ እስራኤል ኣጠንቂቕዎ ከም ዝነበረ ላዕለዋይ ሓላፊ ኮሚቴ ጉዳያት ወጻኢ ባይቶ ኣሜሪካ ሚካኤል ማካውል ሓቢሩ። እንተኾነ ግን ቀዳማይ ሚኒስተር እስራኤል ልባት ይቕሬታ፣ እንተኾነ ግን ቀዳማይ ሚኒስተር እስራኤል ቤንያሚን ናታንያሁ ነቲ ዝተጋውሐ ዜና ካብ ሓቂ ዝረሓቐ ክብል እዩ ነጺግዎ። ኣሃዱታት ስለያን ጸጥታን እስራኤል ብሓፈሻ ሞሳድ ድማ ብፍላይ ነዚ ምንቅስቓስ ሓማስ ልዕሊ 1500 ዕጡቓት ካብ እስራኤል ብምስላኹ ዝፈጸሞ መጥቃዕቲ ንምግታእ ዘይምኽኣሉ ንብቕዓቱ ኣብ ምልክት ሕቶ ዘእቱ ምዃኑ ተንተንቲ ኩነታት ጸጥታ ይሕብሩ። ብኻልእ ወገን ፕረዚደንት ኢራን ኢብራሂም ራኢሲን ወራሲ ዓራት ንግስነት ስዑዲ ዓረብ ልኡል መሓመድ ቢን ሳልማንን ብ11 ጥቅምቲ ኣብ ዘካየዶ ናይ ቴሌፎን ርክብ ንምዕባለታት ግጭት እስራኤልን ሓማስን ኣመልኪቶም ከም እተዘራረቡ ተቓሊሑ። እዚ ክልቲአን ሃገራት ብመንጎኝነት ቻይና ዝምድና ንምምሕያሽ ድሕሪ ዝበጽሖ ስምምዕ ናይ ፈለማ ምዃኑ ዝሕበር ዘሎ ርክብ ነቲ ንበርጌስ ግዳይ ገይሩ ዘሎ ግጭት ኣብ ምዕራፍ መሪሕ ተራ ክጻወት ትጽቢት ከም ዝግበረሉ ይእመት። ኣሜሪካ ንዩክሬን 200 ሚልዮን ዶላር ዝግመት ተወሳኺ ወተሃደራዊ ደገፍ ከም ትገብር ጸሓፊ ምክልኻል እታ ሃገር ሎይድ ኣውስቲን ኣፍሊጡ። እቲ ላዕለዋይ በዓል መዚ ምክልኻል ኣሜሪካ ነዚ ዝሓበረ ትማሊ 11 ጥቅምቲ ኣብ ከተማ ብራስለስ ኣብ ዝተኻየደ ኣኼባ መሓዙት ዩክሬን እዩ። ምስዚ ሓድሽ ደገፍ ደሚርካ ጠቕላላ መጠን ናይቲ ኣሜሪካ ንዩክሬን ዝገበረቶ ወተሃደራዊ ደገፍ ናብ 110 ቢልዮን ዶላር ክብ ክብል ከም ዝኸኣለ ሎይድ ኣውስቲን ወሲኹ ገሊጹ። እዚ ሓድሽ ደገፍ ናይ ከቢድ ብረት፣ ሮኬታትን ጸረ ታንክን ተተኮስቲ ከምኡ እውን ጸረ ሰብ ኣልቦ ነፈርቲ መሳርሒታት ከም ዘጠቓልል እውን ሓቢሩ። ብተመሳሳሊ ጀርመን እትርከበን ኣብቲ ኣኼባ ዝተሳተፋ ሃገራት ምዕራብ ንዩክሬን ተመሳሳሊ ወተሃደራዊ ደገፍ ከም ዝገብራ ተመባጺዐን ኣለዋ። ዩክሬን ኣብ ልዕሊ ሩስያ መጠነ ሰፊሕ መልሰ መጥቃዕቲ ብምክያድ ንዝኸሰረቶ መሬት ክትመልስ እያ ተባሂሉ ንኣዋርሕ ዝተጋውሐ ዜናዊ ጸብጻባት ኣብዚ እዋን ቅሂሙ ከም ዘሎ ጸብጻባት ይሕብሩ። ሩስያ ንዝበዝሐ ካብቲ ሃገራት ምዕራብ ናብ ዩክሬን ዝለኣኾ ኣጽዋር ከም ዘዕነወቶ እያ እትሕብር። መንግስቲ ኒጀር ላዕለዋይቲ ተጸዋዒት ሕቡራት ሃገራት ኣብ ሃገራ ውሽጢ 72 ሰዓታት ጠቕሊላ ክትወጽእ ብ11 ጥቅምቲ ኣዚዙ። እታ ላዕለወይቲ በዓልቲ መዚ ሕቡራት ሃገራት ወከልቲ ሃገሩ ኣብ መበል 78 ዋዕላ ሓፈሻዊ ባይቶ ሕቡራት ሃገራት ንኸይሳተፉ ዕንቅፋት ከም ዝፈጠረት ብምኽሳስ እዩ መንግስቲ ኒጀር ነቲ ስጉምቲ ወሲዱ። እንተኾነ ግን ወኪል ዋና ጸሓፊ ሕቡራት ሃገራት ኣብ ዝሃቦ ጋዜጣዊ መግለጺ ኣብ ኒጀር ስልጣን ሒዙ ዘሎ መንግስቲ ብዕልዋ ዝመጸ ብምዃኑ በቲ ውድብ ኣፍልጦ ስለ ዘይወሃቦ ኣብቲ ኣኼባ ሓፈሻዊ ባይቶ ሕቡራት ሃገራት ንኒጀር ወኪሉ ክሳተፍን መደረ ከስምዕን ከም ዘይፍቀዶ እዩ ኣፍሊጡ። መንግስቲ ኒጀር ኣብ ሃገሩ ተዋፊሩ ዝነበረ ሰራዊት ፈረንሳን ኣምባሳደር እታ ሃገርን ጠቕሊሎም ክወጹ ዘሕለፎ ውሳነ ምስ ሃገራት ምዕራብ ከም ዘይቃዶ ዝጠቐሱ ጸብጻባት ኣሜሪካ ነቲ ብዕልዋ ዝመጸ መንግስቲ ኣፍልጦ ከም ዘይትህቦ ብምግላጽ ከም ዝኾነነቶ ይሕብሩ። በዚ ድማ ህላወ ኣሜሪካ ኣብታ ምዕራብ ኣፍሪቃዊት ሃገር ከብቅዕ ዘሎ ተኽእሎ ልዑል ምዃኑ ዝገለጹ ምስቲ ዞባ ቅርበት ዘለዎም ተንተንቲ ኣዋፊራቶ ዘላ ሰራዊት ከተውጽኦ ትጽቢት ከም ዝግበር የረድኡ። ሩስያን ማልን ኩሉ መዳያዊ ዝምድና ንምድልዳል ብሓባር ክሰርሓ ምርድዳእ ከም ዝበጽሓ ኣፍሊጠን። እዚ ዝተቓልሐ ፕረዚደንት ሩስያ ቭላድሚር ፑቲንን ፕረዚደንት ማሊ ኣሲሚ ጎይታን ብ11 ጥቅምቲ ድሕሪ ዘካየድዎ ናይ ቴሌፎን ርክብ እዩ። ብመሰረት መግለጺ ሚኒስትሪ ጉዳያት ወጻኢ ሩስያ ክልቲኦም መራሕቲ ቁጠባዊ ዝምድናታት ከምኡ እውን ኣንጻር ሽበራ ኣብ ዝካየድ ቃልሲ ዝግበር ምትሕብባር ክሕይል እዮም ተሰማሚዖም። ፕረዚደንት ማሊ ኣሳሚ ጎይታ ብወገኑ ኣብ ዝሃቦ መግለጺ ሩስያ ንሃገሩ ትገብሮ ንዘላ ደገፍ ብምውጋስ ኣብ መጻኢ ብዝሓየለ ንምምዕባሉ ንዘሎ ድልውነት ኣረጋጊጹ። ኣብ ማእከላይ ሸነኽ ኣርጀንቲና ተኸሲቱ ዘሎ ማዕበላዊ ዋዒ ዘጋደዶ ሓደጋ ባርዕ መሮር ኣብ ኣከባብን ህንጻታትን ከቢድ ክሳራታት ከም ዘውረደ ተቓሊሑ። በቲ ባርዕ ሓያሎ ኣባይቲ፣ ዕሙር ጫካታትን መስሕብ በጻሕቲ ቦታታትን ከም ዝዓነወ ተሓቢሩ። ነዚ ህዝቢ ብብዝሒ ናብ ዝነብሮ ከባቢታት ዞባ ኮርዶባ ዝልሕም ዘሎ ባርዕ ኣብ ትሕቲ ቁጽጽር ንምውዓል ኣስታት 1000 ኣባላት ኣሃዱታት መጥፋእቲ ሓዊ ተዋፊሮም ከም ዘለዉ ሰብ መዚ ሲቪላዊ ድሕነት ኣርጀንቲና ገሊጾም። ሰብ መዚ ጸጥታ ኣርጀንቲና ነቲ ባርዕ ከም ዘበገሶ ንዝጥርጠር ወዲ 27 ዓመት ዜጋ ኣብ ትሕቲ ቀይዲ ከም ዘእተዉ ኣፍሊጦም። እቲ ባርዕ ዘውረዶ ዕንወት ከይዛይድ ተሰጊኡ ኣሎ። ዜናታት ንምዝዛም ኣርእስተ ዜና ክደግመልኩም። ኣመሓዳሪ ዞባ ደቡባዊ ቀይሕ ባሕሪ ተራኮም ኣብ መደባት ልምዓት ንምዕዛዝ ዝሕግዝ ርክባት ኣካይዱ። ኣብ ንኡስ ዞባ ዓዲ ቀይሕ ኣፍልጦ ኣብ መሰላት ቆልዑን ሳዕቤናት መርዓ ትሕቲ ዕድመ ንምዕባይ ጎስጓሳት ይካየድ ኣሎ። ሃማደኤ ጨንፈር ሽወደን መንፈቓዊ ዋዕላ ብምክያድ ንጥፈታቱ ገምጊሙ። ኣብ ዜናታት ወጻኢ፣ ተቐናቐንቲ ሰልፍታት እስራኤል ግዝያዊ ናይ እዋን ኲናት ልፍንታዊ መንግስቲ መስሪቶም። ኣሜሪካ ንዩክሬን 200 ሚልዮን ዶላር ዝግመት ተወሳኺ ወተሃደራዊ ደገፍ ከም ትገብር ኣፍሊጣ። መንግስቲ ኒጀር ላዕለወይቲ ተጸዋዒት ሕቡራት ሃገራት ካብ ሃገሩ ክትወጽእ ኣዚዙ። ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዕለታዊ ዜና ኣብዚ ፍጻሜ ስለምክትታልኩም ኣዝየ የመስግን። መሳርሕተይ ኣሚር ዓሊ ንስፖርታዊ ዜናታት ሒዙ ክምለሰኩም። ሰላም።